بريزيدنت جزاوي من محدار تجراي كبور جنرال تادس ورده كاميازيا سالاسا كساب جنبوت 4 كلتشحن 17 عام تمرت أبزوانا صنيحهم يوم حزب زوبا دبوبن بببركو زركب مريحنتنان حيلتات صدتانان دما بناي رايتوتن تغارون سنه لبونا تقبلو صانحيتهم عوت خون صعر غيروي اب صانحيتهم بفلاي مسم محدار زوبان ورداتاتن مدمማት ዝነበሮ ምይይጥ ተኻይዱ ኣብ ትምይይጥ በዋናነት ኣብ ተቃላሊ ናይ ትግራይ ኩነታት ገጢሙና ዘሎ ጸገምን ኣፈታትሓውን ኣብቲ ተጣይሹ ዝተባሃለ ካቢኔ ግዝያዊ ምምሕዳር ኩነታት ሓይልታት ጸጥታናን ምስ ሻዕብያ ዘሎ ዘይንቡር ርክብን ምስ ደህንነትን ኣወጻጻን ፕሬዚደንት ነበር ፕሬዚደንት ጌታቸው ረዳን ካልኦት አጀንዳታትን ተላዒሎም ሰፊሕ ምይይጥ ተገይሩ ካብዚ ብተወሳኺ እቶም ፕሬዚዳንት ኣብ ዞባ ደቡብ ትግራይ ዝሳለጡ ዘሎ ናይ ልምዓት ስራሕቲ ዑደት ዘካየዱ እንትኾን ኣብ ዝስዕቡ ጉዳያት ድማ ምርዳእ ተበፂሐሉ ሓደ ትግራይና ሕዚ ገጢምዋ ዘሎ ሓደጋ ኣዝዩ ዘሰክፍ ተሓጋጊዝኻ ናይ ኩሉ ዓቕሚ ተጠቒምኻን ካብ ምፍታሕ ወፃኢ ሓደ ነትኻሊ ብምጥፋእ كندحن كم زين خيل بزي حزنا يزلنا من قد طفعات نويح كنصنح كم زين خيلن بقلطف كنفتحو كم زقبان اتسقم ناتعكب زمصه ناي فتحن سناي ممحدارن حتوتات زولدو مخانو ننبار حزبي حالواتو اب حدغا زئتو فتحاوي ايكونومياوي تطقام زي يقبر كبابياوي ممحدار ام تغبار صقمات سلازنبرون بدمر ፖለቲካዊ ጸገም ዝፈጠሮ በመخانو ኣብ መፍትሒውን ጌጋታት ከይፍጸሙ ጥንቃቄ ዝተመልኦም ፖለቲካዊ መፍትሒ ዝጠልብ ምخانውን ተረዳዲናና ክልተ እቲ ተጣይሹ ዘሎ ካቢኔ ግዝያዊ ምሕዳር ትግራይ ኣሳታፋይነቱ ሓቋፍነቱን በብዙሓት አካላት ሕቶታት ይልዓለሉ ከም ዘሎን ብኸይድና ተማዓራረየ ከም ዝኸይድን ብፍላይ ኣብ ወዳድባ ዞባታት ፍሉይ ትኹረት ተዋሂቡ كم زسرحون أمرداء توجهي ثلاثة حيلتات ستانا تكالاو تلقوهم النافذمو زدقا قفلون تواديدهم سلامن دحننتن حزبومن لعلاوي جزاء تجراين وحس عم مقبار كرباربو كم زقباون تردادينا هنا أربعة كم منجست وصاي زقبورو قداماوي ركبات فتسيمو تقبال النت زي باللومن ناي حجر لعلاونتن ربح حزبن أب حدقا زودق بمخانو دما تبقى كتتلك جبر كم زقباون عمر الرداء تبجحي حمشته قبل علي نبر بريزيدنت جزاو محدار تجراي هاي تجيتاتشو ردا تفتسيمهم زبحالو ناي دحننت حدقاتاتن فتسمتن متصاري كوميتي وي انكوايري كوميتي تتعايشو يسرح كم زلون وصيتو ابقصالي نحزب ግልጽ ከም ዝኸውነውን ተረዳዲና ኢና ሽዱሽተ ከባቢያዊ መሕደራ ብስጡም ዲሲፕሊን መፍጻም ለተገጢሙና ዘሎ ጸገም ከም ሓደ ዓብይ መፍትሕን ዲሞክራሲያዊነትን ምዃኑውን ምርድዳ ዝተበጽሐሎም ጉዳያት እዮም እዚ ዘይተውሓጠሎምን ካብ ዕግርግርን ደም ፍሳስን ወጻኢ ክነብር ዘይኽእል ጉጅለ ምልክን ዕንደራን ብጠርናፊኡ ኣቢሉ ግልጽ ናይ ኩናት አዋጅ ኣብ ልዕሊ ህዝብን ምምሕዳርን ዞባ ደቡብ ኣውጀሎ እዚ ዓንዳረ ናይ ምልክ ጉጅለ ኣብ ዝሕዚ እዋን ነዚ መግለጺ ከውጽእ ዝተገደደሉ ምኽንያት ናይ ባዕሉ እኳ እንተኾነ ነቶም ፕሬዝዳንት ናብ ዞባ ደቡብ ምምጽኦም ኣፍልጦ ንዘይመሃብ ብዝግበሩ ዘለው ምይይጣትን ውሳነታትን ርዒዱ أنا زي تساتف كل مدرخ تقبلنا يقولون جبل ملأختي نمحلافي لعلو خلوجن إذا ناي ملك جوجلة نتز تلوت خناتات مردة أبيو نبعلو كم بارتن منجستن حاسبو إنكسا اسمه اللاوي بزون منجستاو محاور مفراسن معراين سلطان ناتا يزبل قلت ملأختي أحلفنا له بزدما ناي حزبلو علاوي سلطان ጨፍሊቁ ነትመ ማእኸል ተጋሩ ክኸውንን ተልእኾታቱ ብዝግባ እንኸፈጽም ዘኽእሎ ትካላዊ ቁመና ክህልዎ ንምግባር
ህዝብና ዝጽዕረሉ ዘሎ ጊዜያዊ ምምሕዳር ትግራይ ስልጣኑ መንዚዑ ንሱ ዝቆጻጸሮ አሻንጉሊት መንግስቲ ንክህሉ ንክፈጠር ዝዓቅቶ ነገር ከም ዘየለ ብግልጺ አውጀሎ ስለዝኾነ ጊዜያዊ ምምሕዳር ትግራይ ነዚ ከምዚ ዓይነት ዕንደራ ዕጫ እቲ ቀዳማይ ካቢነ ጊዜያዊ ምምሕዳር እንተይበጽሖ ያህ ክብሎን ግልጽ መርገጽ ክወስድን ይግባእ ንብል አመራርሓን ህዝብን ዞባ ደቡብ ትግራይ ምስ ኩሎም ሓይልታት ጸጥታ ተዋዲድና ብምስራሕ ኣብ ዝሓለፉ ክልተ ዓመታት ኣብ ሰላምን ድሕንነትን ማይን ተፈጥሮን ማእኸል ዝገበረ ናይ ሕርሻ ስራሕቲ ናይ ከተማ ስራሕትና ሉዓላውነት ኣብ ምኽባርን ተፈናቀልቲ ኣብ ምምላስን ኣብ ተጠቃምነት ብፍላይ ንሓርበኛታትና ስድራ ስዋኣትናን መናእሰያትናን ማእኸል ጌርና ዝጀመርናዮም ስራሕትን ዝኸድናዮ ርሕቀትን ምስ ጉድለታቱ ዘበረታት ኮይኑ እናሃለወ ንስዋኣትናን ሓርበኛታትናን ክብሪ ዘይብሉን በዚኦም እናሸቀጠ ዝነብር ጸረ ህዝብ ጉጅለ ግን በቲ ኮብራሪኡ አቢሉ ክነቅፎ ተራእዩ ቀዲሙውን እንተኾነ ሉዓላውነት ምኽባር ይኹን ተፈናቀልቲ ምምላስ ንፖለቲካዊ ቁማር ዝጥቀም እዚ ጉጅለ ነቲ ዝኸድናዮ ርሕቀት ንምርዳእ እንተጸገመሉ ዝገርም ኣይኮነን እንተ ህዝብናን ምምሕዳርናን ዞባ ደቡብ ግን ሓድነቶም አስጢሞም ተስፋ ሰኒቆም ኣብ ሰላሞም ውሑስ ገይሮም ኣብ ትሕቲ ጊዜያዊ ምምሕዳር ትግራይ ከባቢያዊ ምምሕዳሮም አጠናኺሮም ካብ ድኽነት ንምውፃእ ዝተለምዎ መደብ ኩሉ ዓቕሞም መዋዲዶም ብምጥቃም ጋህዲ ክገብሩ እዮም ምምሕዳር ዞባ ደቡብ ብህዝቢ ዞባ ደቡብ ጥራሕ ይተዓራረ ብምዃኑ እውን ሓራ ዘይወፀ ከባቢ ሓራ ከውፅእ ናብ መረበቱ ዘይተመለሰ ህዝቢ ናብ መረበቱ ክምለስ ኣብ ክንዲ ምርብራብ ሓራ ዝወፀ ከባቢ ናብ ህውከትን ዕግርግርን ንምእታው ተሊመ ይሰርሕ ኣለኹ ካብ ምባል ንላዕሊ ሕጊ ኣልቦነት የለን ስለዚ ነዚ ናይ ጥፍኣት ፕሮጀክት ብትረት ከም እንቃልስን በዚ ምኽንያት ንዝፍጠር ጥፍኣት ብሕታዊ ተሓታቲ እዚ ዓንዳር ጉጅለ ምዃኑ ክፍለጥ ይግባእ ንብል እዚ ዓንዳር ጉጅለ እዚ ካብ ጌጋታቱ ዘይመሃርን ኣብ ልዕሊ ጌጋ ኻሊእ ጌጋ እናደመረ ትግራይን ተጋሩን ናይ ደገን ናይ ውሽጥን ድኹማት ክዕንድሩላ ቀጻሊ ዕድላታ ዘየለለየትን በሃስተንበር እትጓዓዝ ህዝብን ክልልን ገይሩና ኣሎ እዚ ኩነታት በዚ ተቐጺሉ ዘለዎ ሓደጋ ናብ ዘይምለስ ብርኪ ቀድሚ ብጽሑ ተወሳኺ ናይ ጥፍኣት ጊዜ ከይረክብን ተስፋ ሰላምን ልምዓትን ዝወነነ ብሄር ከልወና ኣብ ጎንና ኮይንኩም ንኽትቃለሱን ንኹሉ ፈታዊ ብሄረ ትግራይ እናጸዋዕና